سلام تخاطرتي سناي استوديو نلوم عنت دما بزعبا السلفادور زغبر زلون كنتاتكم مصي لكم አባላትና ገዛኽት ኮኑ ብትሕትና ይሓትትኩም ድማ ሸር በመግባር ላይክ በመግባር ኮሜንት ድማ በመጽሐፍ ከተተባብዑናን ትሕግዙናን ብትሕትና ይሓትት ይغنيلي እዞም ሰለስተ ኣሲሮም ትሪኦም ዘለኹም ከም ኩሉ ተራሰብ አቤት ማእሰርቲ ዝተኣስሩ እስራት ኣይኮኑን ኣብ ዝሓለፈ ሓያሎ ዓመታት አልሳልቫዶር ቀስ በቀስ ዝማዕበሉ ዕሉላት ግበኛታት ማፍያ እዮም እዞም ጉጅለ ንመንግስቲ ሃገር ዘሸገሩን ንጹህ ህዝቢ ዘበሳበሱን ህፃናት ዝቆትሉን ዝደፍሩን እንተርፎም ዕግርጋርን ምርባሽን ሰላም ከባቢን ክሪኡ ዘይደልዩ ዓመፅትን ቀተልትን ጉጅለ እዮም ሓሽሽ ዘዘዋውሩ ፍሉያት ኣጋንንቲ እዮም እቲ ዝገርም ድማ ኣምላኽስ ሰይጣን ምዃኖም ጥራሕ ዘይኮነሲ ህፃናት መስዋዕቲ ዘቕርቡ ምዃኖም እዩ ብዙሓት ህፃናት ግዳይ ዝገበሩ እዮም ካብ አልሳልቫዶር ሓሊፎም ኣብ ኣሜሪካን ኤውሮጳን ላቲን ኣሜሪካን ካልኦት ሃገራትን ቅርንጫፍ ዘለዎም ጉጅለ ማፍያ ምዃኖም እዩ ዝንገረሎም ብርክት ዝበለ ገንዘብ ካብ ናብ ዘዘዋውሩ ስፍሓቶም ብኔትወርክ ከይተረፈ ዛ አባላት ናብኦም ክስዕቡ ህዲግ ዝብሉ ዘሕለሉ ጉጅለ ማፍያ እዮም እዞም ጉጅለ ማፍያ ማራ 18 ባሮ 18 ኤምኤስ 13 ዝብል መፀውዒታት ኣለዎም መን ናይ መን ኣባል ምዃኑ ንምፍላዮም ኣይሸጉርን እዮም ስም ጉጅለኦም ኣብ ነብሶም ተነቂሶም ስለ ዘለዉ መርመራ የድልን እዩ ሙሉእ ኣካላቶም ክሳብ ርእሶም ብውቃጦ መርኣይ የብሉን ዝበዝሑ እውን መልሓሶም ዝተጨንድሐ እዩ ተነቂሶም ዘለዉ ውቃጦ ፍሉይ መለለይኦም ምዃኑን ብኹርዓት ከም ዝገብርዎን እዮም ዝነግሩ እቲ ዝገርም ድማ ንሶም ዝነብሩሉ ስፍራ ፍሉጥ ምዃኑ እሞ ድማ እትረፍተራ ሰብ ኣባላት ጸጥታውን ደፊሮም ዘይንቀሳቐስዎ ቦታ እዩ ኤልሳልቫዶር ኣብ ላቲን ኣሜሪካ እትርከብ ብብዝሒ ጉጅለ ማፍያ ዘለዋ ምዃና እዩ ዝንገረላ መራሕቲ ኤልሳልቫዶር ኣብዚ ሕጂ እዋን ቀንዲ ዕማማ ገይራቶ ዘላ ነዞም ጉጅለታት ማፍያ ምጥርናፍን ድሮውን እቲ መስርሕ ጀሚራቶስ ሓያላት ካብኦም እዞም ትሪእዎም ዘለኹም ተታሒዞም ምህላዎም እዩ ኮይኑ ድማ ብዙሓት ኣባላት ኣብ ትሕቲ ቀይዳ ኣትዮም ኣብ መርመራ ምህላዎም ይንገረሎም ዝተረፉ እውን ኣብ ሃድን ከም ዘለዉ እዩ ዝንገር እዚ ቤት ማእሰርቲ ዝዓበየን ጽንኩር ቤት ማእሰርትን ኣብ ላቲን ኣሜሪካ ሓደ ካብቶም ዝዓበዩ ስኮት ተባሂሉ ዝጽዋዕ እዩ ስኮት ካብ ስፓኒሽ ዝተወስደ ቋንቋ ኮይኑ ናይ ኣሸበርቲ ቤት ማእሰርቲ ማለት እዩ እዚ ቤት ማእሰርቲ ካብታ ርእሰ ከተማ ኤልሳልቫዶር ሳን ሳልቫዶር 40 ኪሎ ሜትር ርሒቑ ዝርከብ ዓብይ ቤት ማእሰርቲ እዩ 165 ሄክታር ስፍሓት ዘለዎ ኮይኑ ክሳብ 40,000 እሱራት ክሕዝ ዝኽእል ኣርመሽሞሽ ቤት ማእሰርቲ እዩ እቲ ህንፃ ተሰሪሑሉ ዘሎ ክሳብ 23 ሄክታር ይበፅሕ እዚ ቤት ማእሰርቲ ብዙሓት ዝተፈላለዩ ክፍልታት እዩ ዘለዎ ዝበዝሑ እሱራት ዝነብሩሉ ግን ኣብ ኣንደር ምዃኑ እዩ ዝንገር ዝቐፅልን ውሽጥን ዝሕልው ኣባላት ፖሊስ ሙሉእ ኣካላቶም ዝተሸፈነ እዩ ምክንያቱ በቶም ማፍያታት ጉጅለ ክልለዩ የብሎምን እሱራት ዝኾነ ቤተሰብ ይኹን መቕረብ ክበፅሖም ኣይፍቀድን እዩ ከምኡውን ዝኾነ ኣገልግሎት ማለት ቴሌፎን ይኹን ኢንተርኔት እውን ካልእ መዘናግዒ ቦታታት እውን የብሎምን ነዚ ቤት ማእሰርቲ ዝሕልው ፖሊስ ተራ ፖሊስ ዘይኮኑስ ፍሉይ ሓይሊ ዝሰልጠኑ እዮም ነዚ ቤት ማእሰርቲ ድማ እንዳተበራረዩ ን24 ሰዓት ንሓንቲ ካልኢቱ እንትኹን ሰለን ከየበሉ ይሕልዎ ምክንያቱ እዞም እሱራት ማፍያ ከም ምዃኖም መጠን ዝገብርዎን ዝሰርሕዎን ኣይፍለጥን እዩ ስለ ዝኾነ ድማ ብኣካልን ብካሜራን ነፍሲ ወከፍ ምንቀስቃሶም እዩ ዝሕሎ ካብ ፖሊስ ወፃኢ ፍሉይ ሓይልታት እቲ ሃገር ምስ ኣጽዋሮም ኣብ ቀጽሪ እቲ ቤት ማእሰርቲ ከቢቦም 24 ሰዓት ኣብ ተጠንቀቐ እዮም ዝርከቡ ብኣፍልጦ ላዕለዎት መንግስቲ ፍቃድ ዘይብሉ ናብቲ ከባቢ ተወር ዝብል የለን ተራ ሓላፊ ይኹን ጋዜጠኛ ፖለቲከኛ ይኹን አክቲቪስት ናብቲ ከባቢ ክንቀሳቀስ ኣይፍቀድን እዩ እውን ብላዕለዋይ መዘተ ሃገር ዝከኣቱ ዝተፈቕዶ ብጽኑዕ ከም ዝፍተሽ ዝሕበር እቲ ተፍትሽ ገና 2 ኪሎ ሜትር ምስ ተረፈካ እዩ ዝጅምር ካብዚ ጀሚሩ እውን ዝኾነ ኔትወርክ የለን ቴሌፎንካ ኢንተርኔት ይኹን ምድዋል ኣይሰርሕን እዩ ብዙሕ ተፍትሽ ሓሊፍካ ኣብ ውሽጢ ቀጥሪ ምስ ኣብፅሕካ ድማ ብማሽን ዝተሰነየ ተፍትሽ ይግበረልካ ኩሉ ልብስኻ ወላ ጫማኻ እውን ኣውፂኻ ኩሉ ተፈትሽካ ኢኻ ተኣቱ እዚ ዝፍቀዶም ድማ ዓለም ለኻውያን ሜዳታት ምዃኖም እዩ ዝንገረሎም ኣብዚ ቤት ማእሰርቲ ኣብ ሳልቫዶር ዝነብር ህዝቢ እንተኾነ ብፍጹም ኣይፈልጦን እዩ ከም ሰቡ ብሜድያ እዩ ዝከታተሎ ኣብዚ ቤት ማእሰርቲ ኣብ እዚ ዝዳለወ መግቢ ብፍሉያት ሰባት ዝዳሎ እዩ ወላ እኳ ዓብ ካፍተርያ መመገቢ ክፍሊ እንተሃለወ እዞም እሱራት ግን ኣይምገብሉን እዮም መግቢ ናብ ዘለውዎ እዩ ዝመፆም ተመፅኦም ይቕበልዎም ንሶም ድማ የከፋፍሉሎም ኣብ ዘለዎ ኮይኖም ድማ ይምገቡ ኣመጋግቦኦም ስነ ስርዓት ክህልዎ ድማ ብኣካልን ብካሜራን ይሕለዉ ሓንቲ ፍታሕ ግን ኣላቶም ኣብ መዓልቲ ንፍርቂ ሰዓት ሓደ ዓይነት ክዳንን ሻባቶን መሊሶም ኣብ ውሽጢ እቲ ቀፅሪ ስፖርት ይሰርሑን መዛሙር ይዝምሩን ምዃኖም እዩ
እዞም ማፍያታት ጉጅለ ነናቶም እምነትን ጥርናፈን ስለ ዘለዎም ኣብዚ ቤት ማእሰርቲ ግን ፋሕ ኢሎም እዮም ዝነብሩ። ካብ ዝተፈላለዩ ጉጅለታት ድማ ይጥርነፉ። መደቀሲ እዞም እሱራት ብላሜራ ዝተሰርሐ ከም ሰፈር ደርሆ ዝተደርደረ እዩ። ዝኾነ ይኹን ምንጻፍ ይኹን ኮበርታ አንሶላ የብሉን። ኣብታ ውሽጢ ክፍሊ እዮም ኩሉ ንጥፈታቶም ዘካይድዎ። ኣብ ኣይሸኑ ይሕፀቡ። ኩሉ እቲ ንጥፈታት ዘካይድዎ ኣብዚያ እዩ። ን24 ሰዓት መብራህቲ ኣይጠፍእን እዩ። ንኻልኢቱ እንትኾን ኣይትጠፍእን እያ። ነንሕድሕዶም ምዝራቡን ፍቁድ ኣይኮነን። ዝኾነ ምንቅስቓስ ኣይፍቀደሎምን። ፍርዶም ንክንደይ ምዃኑ እውን ኣይፍለጥን እዩ። ዝተባእሱ እሱራት ግን በይኖም ኣብ ጸልማት እዮም ዝቕመጡ። ሓንቲ ንእሽለይ ቀዳድ ቦታ ኣላቶም። ብቸቤንቶ ዝተሰርሐ ሰፈር ከልቢ ዝመስል መደቀሲ እውን ኣለዎም። ዝኾነ ይኹን ምንጻፍ ይኹን ኮበርታ እውን የብሉን። እቲ ዝኸፍአ ድማ ንሕልፈት ይእሰሩ ምዃኖም እዩ። ኣብ መርመራ ኣብ ዝቐርብሉ ግዜ ገለ ይጠዓሱ፣ ገለ እውን ብዝገበሮ ሕጉሳት ምዃኖም እዮም ዝገልጹ። እቲ ዘደንጹ ግን ክንደይ ህይወት ሰብ ከም ዘሕለፉ ኣይፈልጡን እዮም። ክንደይ ከም ዝዓመፁ ኣይዝክሩን እዮም። ገበናቶም ብፍጽም ኣይፈልጥዎን። ሓድሽ እሱር እንተመጺኡ ዘለዎ ኩሉ ኣራጊፉ እዩ ዝኣቱ። ወላ እውን ውሽጢ ኣካላቱ ብማሽን ይፍተሽ ምዃኑ እዩ። እዚ ቤት ማእሰርቲ ሓደ ካብ ጽኑዓት ቤት ማእሰርቲ ዓለምና ምዃኑ ብዙሓት ሜዳታት ይዛረባሉ። ዝበዝሕ ህዝቢ ዓለም ነናቱ ትንታነ ድማ ይበሉ። ገለን ሰብኣዊ መሰላት ይገሃስ ኣለዎ ክብሉ እንከለዉ፣ ዝበዝሐ ህዝቢ ዓለም ግን ጽቡቕ ቤት ማእሰርቲ ምዃኑ እዮም ዝምስክሩ። እዚ ግን ብኸመይ ኢሉ ኣብ ዝበፂሑ ኤልሳልቫዶር ከም ምዕንያ መን ይመርሓ ሕጂኸ ኸመይ ኣላ ንዝብል ኣብ ካልኣይ ክፋል ብስፍሕ ዝበለ ሒዘልኩም ክመጽእ እየ።